በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ላዕሊ ታሕቲ ዘለኹም ኩለኹም ከመይ ኣለኹም? ዳሕን መጻኹም ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ እግዚአብሔር አምላክ ኣቦይ። ክፈት እዩ እባ እንታይ ደኣ ሰቒልክን ብስራተይ ፀጊተን ቋ ዳሕን መጻኸን ኣጋጥም ከኸፍቶን መዳመይ ሓንቲ ትከውን ክትልእኻንን እንድያ ሓደ ኮይና ነዚ ገይረ ገዲፈ እያ ከይደ ነይረ የቕሬሳ ኣለኽንዶ ቋ ዳሕን መጻኸን ከዓ እናተይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ያሬታ ሰዓት ስለ ዝሓዘና ከዓ ወይ ጎረበይ ሕማቕ ኣሎ መብራህና ደይልሳን ኮንኒ ስላሴ ብማዕረግ ፈቃድኩም ይኾነለይ። አማን በአማን አማን በአማን አማን በአማን አማን በአማን እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም አማን በአማን አማን በአማን አማን በአማን አማን በአማን እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም አማን በአማን አማን በአማን አማን በአማን አማን በአማን እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም እህ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ወነአምን ነአምን በመንፈስ ቅዱስ እህ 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 ወነአምን
ንአምን በመንፈስ ቅዱስ ንአምን በአብ ወንአምን በወልድ ንአምን በአብ ወንአምን በወልድ ወንአምን ንአምን በመንፈስ ቅዱስ ወንአምን ንአምን በመንፈስ ቅዱስ ንአምን በአብ ወንአምን በወልድ ንአምን በአብ ወንአምን በወልድ ወንአምን ንአምን በመንፈስ ቅዱስ ወንአምን ንአምን በመንፈስ ቅዱስ አሜን። ስለ መዝሙሩ ስለ ቃላችሁ እግዚአብሔር አምላክ ተመስገን ተባረክ ይሁን። አሜን። ዝወደቀ ዝነጠበ ብኣፈ ቅዱሳን ትጓሃን መላእክት ተኣረመለይ አሜን። የዕረይታ ግብረለይ ድምፂ ሕማቅ ሰዓል ስለ ዝሓዘኒ ላይክ ኣይትረስዑ ታሕቲ ዘለኹም ኩልኹም ማለት እየ ላይክ ኣይትረስዑ አልሐምዱ ሰላም ፍቅርተይ ናተይ ቢላዊት ወለተ ተክለ ሃይማኖት ቋድሓን መፅሓፍ ካልነች ቋድሓን መፅሓፍ ሰላምታ ይጣዓም ማለት እዩ መላእክቲ ክብረት ያብለይ ዝሓፍቲ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብራን ልሳን ኮነኒ
ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት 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 አሜን። ተዓላት እግዚአብሔር አምላክ ተመስገን ታወረን ይሁን አሜን። ዝወደቀ ዝነጠበ በአፈ ቅዱሳን ድጓን መላእክት ተአርመለይ አሜን አሜን። ስለሆነ እግዚአብሔር ይመስገን። ወለተ ተክለ ሃይማኖት ሰላም ሰላም ፍቅርተይ ናተይ እግዚአብሔር ይመስገን። ሰላምኪ ይብዛሕ ሰላምኪ ጣንቋ ተሓመሳኺ ወለተ ተክለ ሃይማኖት ሓፍተይ ብላይክ ሓረይቺ እግዚአብሔር ይኽፈልልኝ። ሰላም ሰላም ዘይነብዬ እንኳን ደህና መጣሽ። ፍቅርትዬ ጠፋሽ እውነት ጠፍቻለሁ። ይቅርታ እውነት ዘይነብዬ እንኳን ደህና መጣሽ። ሞ እህቴ እንኳን ደህና መጣሽ። እንትን እኮ ነው እንቅልፍ የመጣኝ እኮ ነው ጠዋቱ ማለት ነው። እንደዛ ላይፍ እገባለሁ ከዛ እንቅልፍ ይመጣብኛል። አሁን ግን አለው ችግር የለው ማለት ዘይነብዬ ጠፍቻለሁ በእውነት ይቅርታ ማለት እሺ የኔ ማር እሺ ዘይነብዬ አሁን ተነሳሽ ማለት ነው ወላ ላይፍ ትገቢ ነው ወላ ምን ነው? እኔ እንኳን ጠዋት የእንቅልፍ ሰዓቴ ስለሆነ እተኛለሁ። አንቺ ደግሞ አሁን እንኳን አለው ማለት ይቅርታ ደግሞ ጠፍቻለሁ ማለት ቤት አልመጣሁም እና አሁን ተነስተሽ ነው? ላይክ እሺ አመሰግናለሁ የኔ እህት የኔ ማር የኔ ብዬ
ማሂ ወዲው ስንኪ ንጽህናይ ዘትንን ውዳሴ ኸይመኑ ጥሜተይ ዘዐንግን ማሂ ወዲው ስንኪ ጽንጽናይ ዘትንን ውዳሴ ኸይመኑ ጥሜተይ ዘዐንግን መዝሙረይ ነጽኺ ውዳሴ ጋወኺ ዝጐድለኒ የብሉን ንጽሕፊ ዶለኺ ማይ ሕይወት ይውስንኪ ንጽምዓይ ዘትንን ውዳሴኺ መና ጥምየተይ ዘሐንግን መዝሙረይ ጋዋኺ ማህሌተይ ነጽኺ ዝጐድለኒ የብሉን ንስኸ ዶለኺ ማይ ሕይወት ይውስንኪ ንጽምዓይ ዘትንን ውዳሴኺ መና ጥምየተይ ዘሐንግን መዝሙረይ ነጽኺ ማህሌተይ ጋዋኺ ዝጐድለኒ የብሉን ንስኸ ዶለኺ አለሁ ስራ ሆኜ ነው። አሁን ትሰሪያለሽ? እኔ ደግሞ ጨርሻለሁ አሁን ማለት ነው። አሁን ጨርሼ ትንሽ ላይ አንድ ሰዓት ከዛ ምናምን አደርጋለሁና ከዛ ቤትሽ እመጣለሁ ከዛ እተኛለሁ ማለት ነው። ከስንት በኋላ ሰዓት ነው የምትገቢው አሁን? ግን ይቅርታ ማለት ነው አማርኛ ብዙም አልችልም። በትግርኛና በአማርኛ ነው የማወራሽ። ዜነብዬ ማዕረይ ሽንኮራይ ስራ ሆኜ ነው። እኔ ስራ ስጨርሽ አንቺ ደግሞ ትሰሪያለሽ። እኔ ልተኛ አንቺ ላይፍ ትገቢያለሽ። ايه عادي. من مش مشكلة من حتى هنا. ماشي. لا ما في مشكلة حتى. ايوه عادي. لا هنا متى. ايه اللهم ده حاجة. ماتهم تخرج لهم لايك يترزعهم لايك تو قبل الله. ما هوتي وسمكي نسمع زيتني وداسي خيمنا
ጥሜተይ ዝዕንግል መዝሙረይ ነስኺ ማህሌተይ ካባኺ ዝጐድለኒ የልቡን ንስኽንዶ ለኺ ማርያም አደጎይታ ድንግል ቅዱሳን ዘይትሕፈር ፀግዒ ናይ ጸሎቶም ልሳን ጓዓደይ ክኣነት ኢለ እንተዘመርኩ ምኽንያታሉኒ በዝን ተመስገርኩ ማርያም አደጎይታ ድንግል ቅዱሳን ዘይትሕፈር ፀግዒ ናይ ጸሎቶም ልሳን ጓዓደይ ክኣነት ኢለ እንተዘመርኩ ምኽንያታሉኒ በዝን ተመስገርኩ ምኽንያታሉኒ በዝን ተመስገርኩ ማርያም አደጎይታይ ትምክሕቲ ቅዱሳን ዘይትሕፈር ፀግዒ ናይ ጸሎቶም ልሳን ኣብ ጓዓደይ ክኣነት ኢለ እንተዘመርኩ ምኽንያታሉኒ በዝን ተመስገርኩ ምኽንያታሉኒ በዝን ተመስገርኩ ያለታ ኻይታ ሓዘለይ ሰዓት ሒዘን ስለ ዘሎ ላይክ ኣይትረሲዕኹም ታሕቲ ዘለኹም ኮፍ ኢልኩም ማለት እዩ። ማርያም አደጎይታይ ትምክሕቲ ቅዱሳን ዘይትሕፈር ፀግዒ ናይ ጸሎቶም ልሳን ጓዓደይ ክኣነት ኢለ እንተዘመርኩ ምኽንያታሉኒ በዝን ተመስገርኩ ምኽንያታሉኒ በዝን ተመስገርኩ ምኽንያታሉኒ በዝን ተመስገርኩ ሸር ዘይነብዬ እሺ የኔ ማር አዎ ሸር በልልኝ እስኪ እኔ እኮ እንደ ልክ እንዳንቺ ነኝ እና ሰው የለኝም ማለት ነው። ሸር በልልኝ እስከ ጓደኞችሽ ይመጡልኝ እንኳን እኔ ደግሞ አዲስ ነኝ ማለት ነው። ሁሉም ነገር ገና ነኝ ገና ሳብስክራይቡም ምንም ሰዓቱም ገና ነኝ። ሰውም የለኝም ማለት ነው ብዙም እና ችግር የለም ቀስ እያልን እኔ እንኳን እምቢ አለኝ
ኮሚኒቲው ማለት ነው ተበላሽተዋል። ሼር ማለት አልችልም እምቢ አለ እና ምን ሆነ ነው? አብሽር እሺ አለ እያለች ነው ዘይነብ ማለት የኔ ማር እሺ አብሽሪ ዘይነብዬ አብሽሪ። የኔ እንኳን ኮሚኒቲ ሼር የሚባለው ማለት ነው እምቢ አለኝ። ተበላሽተዋል። ምን ሆነ ነው እንጃ። የት ነው ያለሽው ግን ዘይነብዬ? ሳዑዲ አረቢያ ነሽ ወይስ ሌላ ሀገር ነው ያለሽው? እንደውም አማርኛ ላምድ ማለት ነው። ሳዑዲ ነው ያለሽው ወይስ ሌላ ሀገር? አብሽር ትደርሻለሽ ማማዬ። አዎ ዜነብዬ እንደርሳለን እኮ ግን መቼም ሁሉም ሰው እኮ እንደዚህ እያለ ነው የደረሰው። በአንድ ጊዜ አልደረስምና ግን በጣም ከባድ ነው ዩቲዩብ ማለት ነው። ስበት ስራ ምናምን ሰዓት ደግሞ በጣም ነው ጊዜ የሚፈጀው ማለት ነው። አዎ ሼር ተዘግቶብሻል ይሆናል። አዎ ተዘግቶ ሼር ማለት አልችልም በቃ አሁን ማለት ነው እምቢ አለ። እኔ እንጃ ምን ሆነ ነው። እኔ ደግሞ አልችለውም መክፈት ማለት ነው። ኮሚኒቲ ሳዑዲ ነው ያለሁት። ሁላችን ሳዑዲ ነን። የሳዑዲ ስራሞ እናውቀበታለን እና ችግር የለውም። እና ሳዑዲ አሁን ጠዋት ነው የምትነሳው ማለት ነው። በማታ ተኝተሽ አሁን ተነስተሽ ማለት ነው። የት ቦታ? ጂዛን፣ ሳቢያ፣ ሪያድ፣ ጅዳ በጣም ይከብዳል ዩቲዩብ በእውነት እኔ ገና ነኝ አዲስ ነኝ ግን ሁሉም ሰው የሚለው እንደዚህ ነው። ዩቲዩብ እኮ ምግብን ከማን አትበላም በቃ ብዙ ምናምን ይላል ሰው ማለት ነው። ራሳችን እንጥላለን ይል መቼም እውነታቸው ነው በእውነት ሳብስክራይብ መልቼ ትበይና የሰዓት ደግሞ ችግር አለ። ሰዓቱ ደግሞ በጣም ነው ጊዜ የሚፈጀው። ትግርኛ ትችያለሽ ዘይነቤ? ትንሽ ትረድኛለሽ አማርኛ? እኔ እኮ አልችልም። ከመናገር በመጻፍ ነው የምችለው ትንሽ ማለት ነው። መናገር ግን ጭራሽ አልችልም። መመለስ ይከብደኛል። መስማት ሁሉም እሰማለሁ ግን
ከአሁን በኋላ ነው የምተኛው እንዴ? ከአሁን ተኝተሽ ከ ከአንድ ሰዓት ምናምን ደግሞ ትገቢያለሽ አይደል እንዴ? ስንት ሰዓት የምትተኚው ታዲያ? አንድ ሰዓት መካነኝ ጅዳ ማለት ነው። እኔ ደግሞ ጂዛን ነኝ። ጂዛን ያለው ከአሁን በኋላ ተኝተሽ መቼ ትነሳለሽ እንዴ? ጠዋት ደግሞ ላይፍ ትገቢያለሽ። ከአሁን ደግሞ 5 ሊሆን ነው አሁን ሰዓት ማለት ነው። 10 ደቂቃ ቀርተዋል። እና በእውነት በጣም ከባድ ነው የሳውዲ ስራ ዩቲዩብ ይከብዳል። ግን ተስፋ አትቁረጡ። አይዛችሁ አይዘን ማለት ነው። ሰላም ለኩልኩም ነፃነት ሚድያ ሰላምኪ ይብዛሕ ሰላምካ ይብዛሕ ፍሬዶም ሚድያ እንኳን ደህና መጣኺ ነፃነቴ። ዜናቤ ደግሞ ምን አለች? ከዙር በፊት ነው የምነሳው። እሺ ዜናቤ ሁላችን እኮ እንደዛ ነን። ግን አሁን ትንሽ ደግሞ ጠዋት ላይፍ ትገቢያለሽ እና ስንት ሰዓት ነው የምትተኚው ብዬ ነው እንጂ ሁላችን እኮ ዙሁር ነው የምንነሳው ማለት ነው። ነፃነት ሓፍቲካ እንኳዕ ደሓን መጻኺ ሰላምኪ ብጣዕሚ ሓፍተይ ነፃነት ሳብ መልሺ ያለች ነው። ዘይነብ ሳብስክራይብ መልስልኝ እንዳለች ነፃነት ብሸር ናይ መን መፂኺ ነፃነት ሓፍተይ መፂኺ ይትፈልጥን ሓቂ ገዛይ ሎማ ኣንቲ ይመስለኒ እንኳ ደሓን መፃኺ ከዓ ሰብስክራይብ ከዓ ይተሕማቕ ሽዑ ቤተሰብ ንኸውን ማለት ወዲ እየ ወዲ እየ ብዝኾነ ዘይነብ እሺ ኣሜን ወዲ ዲካ ወይ ቀረተበት እንዳይ ነፃነት ሓበ ነፃነት ሚድያ ነፃነት ዝብል ወዲ ኣሎ ድዩ እንዳይ ነፃነት ናይ ጓል ገይረ ወስድ እየ ይቕረ ተብል ነፃነት ሓወይ
ሰብስክራይብ ግበረለይ ሞሾ ቤተሰብ ንኸውን ማለት ነው። ዘይነቤ ደግሞ እሺ እያለሽ ነው። ደግሞ ከዘይነብ ነው ነፃነት ሳብ መልሺ مش لالا شعو قال مسيل نخا أهون لجبانو إيش زينبي جيبي إيش يعني وار هتعمل مسكنا له تشاو ديشي تشاو زينبي جيبي كيريلم أنا متنش كويتشي واتعلم ما تعلم بيتش عشان أنا تحاوي كمان هذا عندك ودي يا ريت أجن ونس قال لي مثيل إنه زينب لايف لتجابينه هو هديات أعطي مثلا أملاك مسكين أمين أمين نتعنت حوي بين جي كان عمل إيكا بنا يشير نايمن أو نتعنت أكو أو نتعنت حفتي ودي يا لجنة زينبية عندي ሴት ነው እንዴ? ለእኔ እኮ በትግርኛ ወንድ ነኝ እያለኝ ነው። ሴት ነው ወይስ ሴት ነው ወይስ ሴት ናት? ወንድ ነው ወይስ ሴት ናት? ንገረኝ እስኪ ብባዕሊ እየ መፂ ሓራይ እሺ ብባዕልኻ መፂካ ሓራይ ያቀኒየለይ ሞ ወዲ ዲኻ ዋላ ጓል ትኸኬል ዜነብ ግን ሓፍቲ እያ ትብለካ ዘላ ነፃነት ፀሐይ ለወንድም ለሴትም ይሆናል። እሺ ነፃነት የሚባል ወንድ አለ እንዴ? እኔ እንጃ። እሺ ሴት እኮ ሴት እኔም እኮ ነፃነት እህቴ አልኳትና ወንድ ነኝ አለኝ። እንዴ ብዙኻን ድሓን ነፃነት ሓፍተይ እንኳ ድሓን መጻእኺ ሴት ተብለሻል ማለት ነው። እሺ ግን ከኣነ እንደ ነፃነት ዝበሃል ሰሚዐ ስለዘይፈልጥ ከይወዲ እምበር እሺ ነፃነት ሓፍተይ ሓራይ ማለት እዩ። አርቲስት ነፃነት ወርቅነህ አለ። አሃ ነፃነት አርቲስት አዎ ናይ ብሓቂ ሓቂ ማለት እዩ። ኣነ እየ ተጋጊ ነፃነት ወርቅነህ በነቃ ግን ከምዚ ነፃነት ከም ናይ ጓል ገይረ እምበረዋ ሓቂ ነፃነት ሓፍተይ ቻው። እሺ ዘይነቤ ሂጂ ግቢ ትንሽ ቆይቼ እመጣለሁ እኔ ማለት ነው።
እመጣለሁና ታደምረኛለሽ ቤትሽ ደግሞ ወይ ሕጂ ደኣ ፈሊጠካ እንዶ ቻው ሓፍተይ ውዴ ፍቅርተይ እሺ ዘይነበይ ማዓረይ እሺ ይቀኒየለይ አመሰግናለሁ በጣም ማለት ወዲ እየ ነነ ወዲ ኮንካን ምስ ሴት እያላትኝ ዘይነብ ነፃነት ሓፍተይ ሓራይ ሽታ ነፃነት እኮ ኢለክ እኮ ነፃነት ሓራይ ኣነ እተጋጊ እምበር ንወደት ክትከውን ትኽእል ንጓል ክትከውን ትኽእል ስለዚ እስኺ ግን ጓል ኢኺ ኣነ ኣብ ወዲ ምፀባቕ እኮ ነይረ ግን ዘይነበይ እኮ ነጊራትኒ ብዝኾነ እኳ ቤተሰብ ኮና ማለት እዩ ነፃነት ሓፍተይ ሕማቅ ቀለም ክገብረልክ እሞ ክድመር እሺ ደሚረኪ እየ ሕረሽ ነፃነት ሓፍተይ ሕረይ ስቕሊ መክበሪ ነይረ ብዝኾነ ከም ክቕልመክ ዶ ወላድ ከምኡ ክትብሊ ማለት እዩ ደግም ዳ ጓል ደቂ ክሳይ ኮይና እንዲና ቤተሰብ ዝኾነ ፀገም የብሉን ሓራይ እሺ ገደልክ የግን ኢሎም ማለት እዩ ይቕኒለካ ናብ ገዛይ ስለ ዝመፃኺ ሓፍቲ ናተይ ኣበይ ኣለኺ ደኣ ኣብዛ ዓዲ ድኺ ዋላ ኣብ ካልእ ዓዲ ኢኺ ዘለኺ ዘይነብይ እሺ ነፃነት ክሓትክ ዶ
ملس دو طعمك يكون تحت هونك أنا ودي إيه أما ورهان نعسكم ونعد يسكحجك فلتك هوني نعد يبلين قصد الكامو قال لي قال ودي فلت مارسيو أنا ودي إيه أما ورهان هو أما ورهان تحضر الكلام حاجة خمان ردي حجة فأي ما أحسي ودي إيه أنا بمورهان اللي زي محلن جدا من يزبلو زينبي دمو ሴትነት ይላል ይላል ነው ማለት ነው። ትፋለጥ ኢኹም መስለኒ ስለዚ ንዓ ሊንክ ክሰድድ መፂካ ተኣለኒ እምበርሲ ሓራይሽ ነፃነት ናይ ጓል ናይ ወዲ ኣሎ ኢልካ ሂወትካ ክትፅብቕ ኣለኻ ንምንታይ ዳ ክፈልጠካ ሕጂ ፆታኸ ይበላሽ ኣበይ ትፈልጠኒ ወላሂ ኣይ ሰላም ስለ ዝተባሃልኩምሲ ይፋለጥ እዩ መስለኒ ኣብ ላይፍ ከለለ ወነት ሓቂ እኮ እየ ሓራይ እሺ ተናሓበል ንኸልካ እንዴ ይኸው ናበይ ትፈልጠኒ ንሳ እንደ ንዓበል ሕጂ ክቕበልካ እየ ፍቅረታ ግስ ዓል ሒዝነት ስለ ዘለካ ይሕልፈልካ ዳ እምበር ነፃነት ሓወይ ሓፍተይ እንቋድሓን መፃኻ እንቋድሓን መፃኺ እንቋድሓን መፃኻ ዜናብ እያ ኣትያ ተዛረብ እባ ይብለካ ተዛረብ ወይ ከዓ ክነረጋግፅ እንዲና መፂካ ሰላም ከመይ ምሽኺ እግዚአብሔር ይመስገን ወይዝዋ ብጣዕሚ ተሳሒትኪ እንድሕር መብርሃን ተሳሒት በቃ እንድሕር ኢለኪ የውሽልኪ ኢኸ ክትኣምኒ ዝግባአኪ የክርስቲያን ኢኸ እኮ ወላ ወይ እንዴ እወ እሞ እንታይ ደኣ እንድሕር ሰብ እመብርሃን እኮ ቀሊል ነገር ኣይኮነን ናይ ኣዴና ናይ ቅድስቲ ድንግል ማርያም ድማ የስም ስኽልካ ኣይለዓልን ናይ ስለዚ ባሓቂ እኮ እሺ ቀጥል ሃይዚ እኮ ንስኺ ነታ መንስማ የኣሚንክ እያ ንዓይ ግን ኣይኣመንክንን ሃውካም ማለት ያው ከመይ ንረካ ወዚከ ነፃነት ሓወይ እስኹም ትፋለጥ ስለ ዝመሰለኒ ከምዚ ሴትያ ምስ በለትኒ ስዋ ኖ እሞ ኣነ ድሓር እኮ ካልኦት ደጋጊመልክ እኮ ኣነ እኮ ወዲ እየ ኢለክስ ምንም ክትርዳእኒ ኣይከኣልክን እና ይቕረታ ነፃነት ሓወይ ፀገም የለን ኣይ ፀገም የለን ሰኢለ ከመይ ግን በእውነት መድሓኒይ መብርሃን ምስ በልካ ግን ወላ ኣነ እኮ መብርሃን ምስ በልካ እኮ ሓደ ኣሚነ እየ እዚ ማለት እዩ ነፃነት መስከረም ፀሃይ ገለ ዝብል ቦዝ እው እዩ ማለት ናይ ክልተ እዩ ምንም ፀገም የብሉን
هايزي برهان نهيزي ما بزحت اسب يا ودي بقى زمسلو ودا جن هو يا ودون انت نبا يا قالي بقى زمسلو يا سب قال جن انا زفلطم እንኳን ኣብ 4 ኣለውኒ ብርሃን በቃ ሰኢሉ ብርሃኔ ምናምን ይኮን ብርሃን ባዕሉ እንታይ برهان ብርሃን ودلنا ገብረ ባህልይና እናይ ወድን ያው ጓልና ይብል ጻድቃን ሄዚ ነርኢኺ የጀነራል ጻድቃን ማዓተ ዋልድ ድማ ጻድቃን ይባሃላ ስለዚህ ሲ ያው ስም ሙስታይ ይኮን እንደሓን ጸገም የውል ማለት ከመይ ለኸ ደሓን ደኺ دحن እግዚአብሔር ይመስገን ቤተሰብ دحن ስራሕ دحن ከመይ ኢኹም كل سلام እግዚአብሔር ይመስገን እግዚአብሔር ይመስገን دحن ሕቶ دحن ገሌልክ ነርኪ እንታይ ኣይትሕተኺ እንድሓዝ ትኽእሎ አይ ኩሉ ስአ እንድሓዝ ዘይክእሎ ግን ኣይምልሰን አይ دحن ከመይ حجرا تفضل إخا جدا سلام كلهم سراين قاعد حامد إخا سلام كيبزح إيه حتى الآن نايك دسترينج المارا ما ديناسي كل أسمعك الله حولك هاي نيرة እስማ ብዙሕ ስዳ እንታይ መኽዘሉ እዮ كندي مو سراي حاوي قاعد حامد إخا كم حديرك كندي مو ناي موراني أسمعتها كندي قبلك هاي نيرة ማለት ያው ንጹር እንትን ኣይኮነን እያ ሄዚ ሶልያና ኣሎ ርግቤ በቃ ትበሃል እያ ብዙሕ ስም እዩ ዘለዋ ማለት እንታይ እዩ እልፊ بزوج ኣእላፋት እዩ خلينا هنقدره أيوة እልፊ جنت ኣእላፋት እዩ ብጽዕት ጠቕላላ ግን ቅድስት ንጽሕት ህሪት እዚ እኮ ስማ እኮ እዩ ድንግል በቃ የባዕሉ ሲ ንዓኣ እዩ በቃ ስታይ ዝገብር ሰላማዊት ይባላል። ሰላማዊት ናት እወ አይደል? እወ ሰላማዊት ኣርያማዊት ይብልዋ ብጣዕሚ ብዙሕ እዩ ማለት ንዓኣ ዝገልጽ ክነፈር እውን ይበሃል ስለዚ ብዙሕ ሃመሮና ይብል አይደል ሃየ እወ ሃመራና ሃመሮና እወ ፀሓይ ጽድቅ ብርሃን ዘብ مئة ኣማን عشرة هو 120 يوم 120 ኣይ 120 ብቻ ኣይኮነን እንደዛ ከምኡ ኢሎም በቃ ጽሒፎም ኣለዉ ኣብ ፌስቡክ የርእየ ኣለኹ ግን ኣይመስለኒ እቶም ናይ ኣቦታትናት ብዙሓት እዮም በቃ ዝብልዎና ፊክስድ ኣይኮነን ያው ካብዚ እስካዕ እዚ ኣይኮነን ዝብል ብተፈላለየ መፅሓፍስ ያው ካሊእ እዩ ዝገልፃ ኣነ ብዝርዳእኒ ውስን ونحن الآن ኣይኮነን ማለት 120 ውስን هو كم ኣይኮነን إلهم سلة صحفهم زمطوا أمبر እዎ نموهن كوزيحكا مزيحة ኣይ تلتاكي ናና በጣም ስታይ زيك حتى كاينة نيرة أي أنا كافتي كساك نوت لليس لنواركية كافتي ودق والي نبلز نوارنا خوات أسلز دلخو إيه كنوت أسلز دلخو ሞዶ حتى كان زول كوبا ኣይ ጽቡቕ እዩ ስራሕ እሞ ድሓን ከመይ እኒአ دحاني كساور مكان تبايو በርትዑ እንግዲህ ጠንክሮ እጆ نعم كم يعلو قداي يوتيوب كلا أنا بقى كيف اللي ولا كلا ولا تتكلم بخلايف كلا أتو الغدا نتأنا تحوي الغدا هلو ኣለኹ ኣቤት ኣቤት لايف قلت أترو على يوتيوب ቀደም የኣቲ ነይረ እምበር የሓዚ ፀላእተ ኣዕፅዮምኒ
እንዳተማጎዝኩ እየ ዘለኹ እንታይ ኮይኑ ይዕፀድ እዩ? እወ ዕፀወ የው ሪፖርት እንድሕር ገይሮምልኪ እንድሕር ትፃረፍ እንድሕር እያ ኮንኪ ወይ ድማ ያው ታሪክ ገለ እንድሕር እያ በቃ ትዛረብ እንድሕር ኮንኪ እሞ እንድሕር ፀላእቲ መፂኦምኺ ያው ዕፀ እዩ ወይ ሓወይ ናብ 6 ግዜ ኣፅዮምና ኣኽፊቶዮ ሕዚ ድማ እንታይ ገይሮምስ ሞኔታይዜሽን በቃ ኢሎምኒ እና ያው እሱ እውን እንዳተማጎትኩ እየ ኣረንቲንክ ሰው እንድሕር ከፊቶምዎ ፅቡቅ እንድሕር ዘይከፈትዎ ፀገም የብሉ ሓድሽ እዚ ድማ ኣምፂኦ ኣለኹ ፍሪደም ዝብል ፍሪደም ሚድያ ዝብል ኖ ምንም እየጨነቐንን ኣነ ምን ውስታይ ይገብሮ ሰቂሉ እየ እምበር ሽዑኡ የውሪእኺ ቃልሲ ነይሩ ዋላ ናይ ዓድናን ምናምን እሱሱ በቃ ይደለይዎን ነይሮም ስለዚ ብኡ ብጣዕሚ እየ ዝዛረብ ነይረ ብኸመይ መፂኦምኻ ሕጂ ብኸመይ እንድሕር ተዘረብካ ትዕፃ እወ እዚ ብጣዕሚ ዘረኛ እዩ ይፀርፈና ከምዚ ይብለና ገለ ይብልኹ እሞ ድሓርቲ ዩቱብ የክንደይ ሰብ እዮም ያው ሪፖርት ገይሮም ይብለኪ ድሓር ተጋሩ ከዓ ንተሓባበርን ምንም የሕብረት ያው ምንም የብለን እንድሕር ተዓፂኩስ ማንም ሰብ ኣየኽፍተልክን ስለዚ ደሓን ይኹን እስቲ ምንም ፀገም የብሉን ድሓን ተኸፍትልካ እዮም ዝኾኑ ኣይ ምንም ፀገም የብሉን 2806 ግዛዕ እዩ ፀገም የብሉን ኣለካ ሰብስክራይብ ናይ ሰዓት እምበር ሰብስክራይብ ክድሓን ኣይ ሰዓት የልዕለይን ድሓን እዩ ዘሎ ናብ 9,000 ያው ገለን ኣሎ ከምኡ ኢሉ ፀገም የብሉ ድሓን ነፃነት ሓፍተይ ብዝኾነ ነፃነት ሓበይ ሓፍተ የብልኒ በቃ ፀገም የለን ስመይ እውን እኮ ኣይኮነን እኮ ብመሰረቱ ሚድያ ኢለ መምፅአ እምበር ስመይ ኣይኮነን ኤኒዌይ እሞ ነፃነት ማለት ንነፃነት ንሓፈሻ ኢኻ እሞ ነፃነት ኢልካዮ ዮ ከምኡ እዩ ነይሩ ዘይነብርካ ኣደናጊራት ንሕጂ ፀገም የብሉ ወይ ነፃነት ሓበይ ሓራሽ ድቃስ እንዳመፀኒ በቃ እውን ሓራይሽ ነፃነት ሓበይ ሓራይ ደቂ ሰው ቀኒየለይ ከዓ ፀገም የለ ዝሓፍተይ ፀገም የለ ሰላም ሕደር በሊ ያው ሰላም በቃ ክብላታ ቆልዓ እሞ ቻው እሺ ነፃነት ሓይ ዝሓይ ቀኒየለይ ብሩኽ መዓልቲ ስራይ ኣለኻ ዶ ምዕባይ ከመይ ቀኒኻ ከመይ ነህ ደህና ነህ ኣለኻ ዶ ስራይ
ወለተ ተክለ ሃይማኖት ኣለኹ እንደ ወለተ ወለተ ተክለ ሃይማኖት ሓፍተይ ቀድሐ መጻኺ ኣለኺ قالنوا هلو لك قالني لك اسكن دي مسيرني ኣለኹ እየ ፍቅርተይ ሓራይ ሃለወለይ ጓልኒ ሃለወለይ ተሓፍተይ ዛናተይ ሓራይ በልዎ ብሩኽ ምሸት ማለት እዩ ብሩኽ መዓልቲ ማለት እዩ ብሩኽ መዓልቲ ይግበረልና በረኸትን ረድኤትን ናይ ቅዱስ ዑራኤል ምስ ኩላትና ይኹን ማለት እዩ ምሳይ ዝፀናሕኩም ኩልኹም ከዓ ብጣዕሚ እየ ዘመስግን እቶም ናተይ እቶም ኣሕዋተይ ማለት እዩ ብሩኽ መዓልቲ ሰናይ መዓልቲ ይግበረልና በረኸትን ረድኤትን ናይ ቅዱስ ዑራኤል ምስ ኩላትና ይኹን ኣሜን ኣሜን ምሳይ ስለ ዝፀናሕኩም ዳ ኣዝየ እየ ዘመስግነኩም ኩልኹም ማለት እዩ ኣነየለይ ንክኸጠፍሙ